ጥዕና ሃበልና ከመይ ቀኒኻትኩም ዝኸበርኩም ሰማዕትና ሓሙስ ንግሆን ዓርብ ምሸትን ዝቐርብ መደብ ቀዳሞት ከንቕርብ ተዳሊና ኣሎና ሰናይ ምክትታል ኣብዚ መደብ እትልእክዎ ጽሑፋትን ሃናጽር ሪቶታትን ብብዝሒ ይበጽሓና ኣሎ ከከም ኣድላይነቱ ከነቕርቦም ምዃንና እናገለጽና ተሳትፎኹም ከተዕዝዙ ንላቦ ናይ ሎሚ መደብ ቀዳሞት ዘርኣይ ዕቑባ ሚካኤል ካብ ንሶ ባዓረዛ ብዝለኣኸልና ንገለ ብሂላትን መልእኽቱን ዝድህስስ ትሕዝቶ እዩ ሰናይ ምክትታል ዓያሹ በይኑ ብዙሕ ሓጊ ከበሮን ዓውድን ይበኣሱ ከበሮ ኣብ እዋን መርዓን በዓላትን ጥራይ እዩ ዘገልገል እቲ ውራይ ወይ በዓል ምስ ሓለፈ ግና ዝቐርቦ ኣይርከበን ኣብ እዋን መርዓ ንግደትን በዓላትን ብፍላይ ሕሉፍ ስምዒት ዘለዎም ወናማት ከበሮ ክመናጠሉን ብሰንኩ ኣብ ባእስን ምሳሓብን ኪኣቱ ምርኣይ ልሙድ ዝነበረ ከም ቀደም ደኣ ይኹን እምበር ኣብዚ እዋን እዚ እውን እንተኾነ ሓሓሊፉ ዝረአ እዩ ዓውዲ እውን ኣብ ግዜ ቀውዒ ንመኸየዲ እኽሊ ጥራይ እዩ ዘገልገል እኽሊ ምስ ኣተወ ግና ዝጥቀመሉ የልቦን እዚ ብሂል እዚ ነቶም ብዓውድን ከበሮን ዝበኣሱ ሰባት ይጠቅስ ዘይንብረትካ ኣየናበር ዘይሃብትኻ ኣየኽበር ሰሪሕካን ጽዒርካን ብዘጥረኻዮ እምበር ካልኦት ብዝሰርሕዎ ክትረብሕ ምፍታን በለስ ጥራይ ዘይኮነ ሕልናኻ ዘልምስ ሕሱር ባህሪ እዩ እዚ ብሂል እዚ ዘይናትካ ጥራይካ ስለ ዘትርፍ ውዒሉ ሓዲሩ ብሃፈፃማኻ ሓርኮትኮት ቢልካ እትረኽቦ ግና ሕልናኻ ኣቕሲኑ ክብሪ ከም እትረክብ ዝገብር ምዕቡል ኣካይዳ ምዃኑ ዝእምት እዩ ነገር የተስኦ ንሞትንከ ጽጋብ የረስዖ ንዒቆም ዝገደፍዋ ኣድግስ ግብሪ የብለይን ትበል ንዝሓለፈ ምህለላ ዳርጋ ጓይላ ንዝብኢ ኣብ ኣፉ ምውጋእስ መግፍሒ እዩ ንፉዕ ይደግም ሕማቕ ይረግም ኣለቃሕ ርእሲ ተለቃሕ ጭራ ኣሉ ዝበለ ገደል እማን ዝበለ ጎልጓል ኣሓር እዮም ቃውጭ ሕፀዩ حفاش كمعلكم كم لهم أنا قرمدين ودهم ربحال نؤسوبة عدخلا عيلا قندت اتغيلتين هاي أولو ملكس ناي عودي بريه ناي محرس ناي زمرة لو من عودين هاي ناي عزيدين ناي بريان يزلو قرمت الليلة ناي عودهم سألكم ليه سمريه سماريا جلالة من باريا تمتاي تعباريا بزهاي جان باريا دوارك مان باريا سماريا هاي ها سيد حق شاخر سيد مهن المسيد هقر همامه من عما فوق سيد بريا وعسيد بريا وعسيد سيهو رجوا بريا سراق وجو بريا سراق وجو بدال وقنجاب توسن عوديان بركي يا حيدي حسيا خيت دمدي حسيا تلمادي دقها بدي جهام بدي وزن على محرد وقامت تعب عيك بدي سيوها أطلع الراية
أتبع رايي أتبع رايي تزارب قادو تاتدخاخ سبلخي ولدو براي ذلو وسب ممرجي وسب براي ذبل سب ممرجي السب وداجة رايي مخبر مهزراي وداجة رايي سيهو ورايا ورايا رايا رايا برايا رايا براي ود لحمي براي ود لحمي اقرها سلامي افكا قرامي نايدها تسمين هاتكا غجاو ذلو حاوشكا ذلو هدعمي ورايا رايا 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 سيهو حشم حشم بلي حشم حشم بلي حشم حشم بلد بالعم سلد ستة مسألة بعراي ودق علي وتهدر مسلانة قشاسري سنة وداجي وداجي سايهو ናይሎሚ መደብህ الቀዳሞት አብዝን ፍጽማለና ንተሳትፎታትኩም በሐንቀውታ ኢና ንጽበ አዳላው መደብ ዮናስ አብርሃም ከምሎም ያረኸበና ሰናይ ቅነ